راديو إيرنا كبرى سمعتي راديو إيرنا خميك أنهم نايلو مغاشاي كاب حبرات مقصات أمريكا في لهجر تكساس كتما دالاس أتو تصقى برهان دستا تصقايو أتو تصقى برهان أقدم أبيلو أبدن بدليت فتحي خوينو هك ألس صنح خوينو حجيجن أب قن منقستي إرترا بمخان أم حبراو مرخويتات بنطفف كابزو تصحفو حديو سلامتاي زناي مرقص مقيار كم زغبره نلومي عديمي يلهو أتو تصقى برهان بتبعات رئيتو خجلص أبردي إرنا بمقرابو بسم سمعت راديو إيرنا نامسكونكو نمولو تحسو ختكاتاتلو بخبر عدمكم ازي دمص راديو إيرنا ጸጋ ብርሃን ደስታ ጸጋ ይበሃል ኣብዚ ዓዲ ኣብ ኣሜሪካ እውን 10 ዓመት ተቐሚጥ ኣለኹ ብኢትዮጵያ እየ መፅእ ብልክዕ ኣነ ኣብዚ ሰዓት እዚ ኣብ መንግስቲ ክስለፍ ዝገበረኒ ቀንዲ ምክንያታት መጀመርያ እቲ ኩነታት ክውላዕ ከሎ ንምንታይ እዩ ተወሊዑ ትብል ኢኻ ሰብ እዩ ዝበልዕ ዘሎ ብልክዕ ከዓ ደቂ ሰባት ይጠፍኡ ኣለዉ ሕጂ እዚ ተወሊዑ ዘሎ መን ይወሊዕዎ እንድሕር ዳ ኢለ ኣነ ዝወሰንክዎ ናይ ባዕለይ ውሳኔ ኣለኒ ማለት እዩ ስለዚ እዚ እንድሕር ደኣ ነቲ ዕላማይ ዝፃረር እንድሕር ደኣ ኮይኑ ናይ ግድን ምስ መንግስቲ ኤርትራ ኮይነ ሓሳበይ ክገልፅ ወይ ንመንግስቲ ኤርትራ ክድግፍ ተገዲደ ኣለኹ ማለት እዩ ስለዚ እቲ ገበነኛ ናይ ዝኩሉ ስርዓት ወያነ ኢለ ስለ ዝኣምን እየ ማለት እዩ ንወያነ ገበነኛታት እዮም እሶም እዮም ተሓተቲ ክትብል ከለኻ ኣብ ምንታይ ጭብጢ ተመርኪስካ ኢኻ ንሶም እዮም ተሓተቲ ክብል ከለኹ መጀመርያ ነቲ ምክልኻልናቶም ዝሃረምዎ ንሶም እዮም መጀመርያ ናብ ኣስመራ ምሳይል ዝሰደዱ ንሶም እዮም ልዕሊ 20 ዓመት ኣብቲ ዝተፈርደልና ይግባይ ዘይበሃሎ ብይን ዝተፈርደልና መሬትና ኮፍ ዝበሉ ንሶም እዮም ውፁእ ተባሂሎም ክወፁ ኣይደለዩን ሕጂ ንሱ ከይኣክል ከዓ መሊሶም ናብ ኣስመራ እንድሕሪ ምሳይል ዝድርብዩ ኮይኖም ንህዝቢ ኤርትራ ክቆትሉ ኢሎም እዮም ደርብዮም እምበር መንግስቲ ኤርትራ ነቲ ስርዓት ወይ ንበዓል ስልጣን ክረኽቦ ኣይኮኑን ስለዚ ኣብ ኣስመራ እንድሕር ደኣ ደርብዮም ህዝበይ እዩ ዝመውት ዘሎ ኣደይ ኣብኡ ዘላ ሓብተይ ኣብኡ ዘላ ኣሕዋተይ እዮም ኣብኡ ዘለው ስለዚ ነዚኦም እንድሕር ደኣ ዝቐትለለይ ኮይኑ ናይ ግድን ምስ ኣሕዋተይ ክኸውን መንግስቲ ኤርትራ ዝወሰዶ ስጉምቲ ከዓ ብጣዕሚ ቁኑዕ ጥራሕ ዘይኮነስ ቁኑዕን ፈረቓን እዩ እዚ ብቐሊል ነገር ክገልፀልኪ ናብ ኣሜሪካ ሜክሲኮ ቀረባ እዩ ሜክሲኮ ናብ ኣሜሪካ ምሳይል እንተደርብያሲ ኣሜሪካ ከይዳ ነቲ ምሳይል ዝደርበ ጉጅለ ክትሃርሞ ወይ ክትስዕሮ ክትክእል ኣለዋ ስለዚ ስቂላ ክትርኢ ኣይትኽእልን እያ ናይ ግድን እየ ከዓ ኣነ እዚ ነገር እዚ ንህዝብና ክቐትል ዝተደርበየ ምሳይል ካብቲ ጉጅለ ስለዝኾነ እዚ ጉጅለ እዚ ኣገዳስነት ከም ዘይብሉ ወይ እውን ኣብዚ ዝካየድ ዘሎ ኩናት መንግስቲ ኤርትራ ክስዕር ከም ዘለዎ እየ መርገፂ ወሲደ ዘለኹ ቅድምቲ ሚሳይል ናብ ኤርትራ ምድርባዩ ማለት ብሕወሓት መንግስቲ ኤርትራ ቀጥታዊ ተሳታፍነት ኣብቲ ኩናት ገይሩ እዩ ዝብሉ ወገናት ኣለዉ እንታይ ርእይቶ ካብዚ ብናይ መለክዕ እስኪ ይንገሩና ኣበይ ተሳቲፉ ኣይፈልጥን እዩ ንሕና እኮ ከም ኤርትራውያን ኢትዮጵያ ሓድነትና ኢትዮጵያ የገድሰና እዩ ንሕና ከም ኤርትራውያን ሓንቲ ዓባይ ሃገር ኣብ ጎድንና ክትህሉ ክትክእል ኣለዋ ኣነ ሓንቲ ፋብሪካ ክድቢት ተሰሪሐ ናብ 3 ሚልዮን ህዝቢ ዘለዎ ህዝቢ ኤርትራ ዕዳጋ ካብ ዘውርድ ናብ 110 ልዕሊ 100 ሚልዮን ዘሎ ህዝቢ ከውርድ እዩ ዝቀለኒ ወደባተይ ክትቆሙሉ ኣነ ተረባሐ ህዝበይ ተረባሐ ሃገረይ ተረባሐት ክትከውን እዩ ዘዋፃኒ ስለዚ ወያነ ግን ሃገር ክንፈሊ ኢና ንኤርትራውን ክንመቃቀላ ኢና እቲ ምሳና ዝሓበረ ምሳና ክኸውን ዘይደለየ ከዓ ዓባይ ትግራይ ክንሰርሕ ኢና ኢሉ ተበጊሱ ዘሎ ስለዝኾነ ናይ ግድን ኣነ ድሕነት ሃገረይ የገድሰኒ ድሕነት ህዝበይ የገድሰኒ እዩ ስለዝኾነ ኣብ መንግስቲ ኤርትራ ዝወስዶ ዘሎ ስጉምቲ ተፀንቢረ ዘለኹ እቲ ናይ ኤርትራ ረብሓ ብዕዳጋ ጥራይ ዲኻ ትሪኦ ካልእ ፀጥታዊ ስግኣት ከየለን ዲ ሓንቲ ዓባይ ኢትዮጵያ ትበሃል ዓዲ ኣብ ጥቓናታ ዝሓለፈ 100 ዓመቱን ዋጋ ዘኽፈለቶን ህዝቢ ኤርትራ ንሳ ምህላዋሲ ብኸመይ እዩ ረብሓ ንኤርትራ ክኾኑ እዚ እውን ስግኣት እዩ ዝብሉ ኣለዉ እታ መንግስቲ ኤርትራ ከደልድላ ዝደሊ ዘሎ ኢትዮጵያስ ንኤርትራ ሓደጋ ኣይትኸውንን ድያ ንኤርትራ ሓደጋ ክትከውን ኣይትኽእልን እያ ብዋላ ሓደ መለክዒ ንሕና ሃገር ኮይና ኢና ቅድሚ ሕጂ 100 ዓመት ዋጋ ከኽፍሉና ከለዉ
ሃገር ክንከውን ኢልና ኢና ስለ ሓሰብና ኢና ኢትዮጵያውያን ተባሂልና ኢና ንፅዋዕ ነርና ክሳብ ሕጂ እዚ ኣሜሪካ ክንኣቱ ከለና ኢትዮጵያዊ ዝብል ኢና ሒዝና መፂና ምክንያቱ ቅድሚ ተይሰዓ ስለ ዝተወለድኩም ቅድሚ ሃገር መውላዳ ስለ ዝተወለድኩም ኢሎም ኢትዮጵያዊ ዝብል እዮም ሂቦምና ዘሎ ስለዚ ሽዑ ኢትዮጵያውያን ስለ ዝነበርና ናይ ግድን እዮም ኣይትግንፀሉን ኢሎም ዋጋ ክፊሎምና ንሕና ክንግንፀል ኢና ክንብል ማለት እዩ ንሕና ግን ሕጂ ልዕላዊት ሃገር ዘለና ህዝቢ ኢና ኣብዚ ልዕላዊት ሃገርና ከዓ ካብ እቶም ዓባይ ሃገር እዛ ጉጅለ ናይ ህወሓት ከፊኣትና ዘላ ምክንያቱ ንዓና ብዝተፈላለየ ምክንያት ብቃልዕን ብኢደ ዙርን ጌራ ንህዝቢ ኤርትራ ፋሕፋሕ ምባል ንመንእሰይ ኤርትራ ንምፅናት ንቆጠባ ኤርትራ ንምዕናው ንሓንቲ ምስቲ ኤርትራ ንክትርኢ ትገብሮ ዘላ ኣካያይዳ 20 ዓመት ተገንዚብናዮ ኣለና ማለት እዩ ስለዚ ከመይ ጌራ ኢትዮጵያ ንዓና ኣስጋዒት ክትከውን ሓያል ኢትዮጵያ እንተላ ንሕና ከዓ ብጋህዲ ካብ ፍላይ ካብ ኤሊታት ናይ ኣምሓራ ቀይሕ ባሕሪ ድብሉ ቀይሕ ባሕሪ ክንመልሶ ኢና ድብሉ ኣይሰማዕካን ዲኻ እቲ ስግኣት ናይ ዓባይ ኢትዮጵያዊት ሕልሚ ናይ ዓባይ ኢትዮጵያዊ እምበራጠራዊ ተሓሳስባ ዘለዎ ኤሊት ናይ ኢትዮጵያ የለን ድዩ ንኤርትራ ስግኣት ክኸውን ድኽእል እዞም ዩቱበራት ውልቀ ሰባት ዝበልዎ ኣብ ዩቱብ ዝዘርግሕዎ ከምኩን ክዛረብ ዘለና ኣነ ሰበስልጣን ዝበልዎ ኣብዩ በዓል ጻድቃን ዝበልዎ ዓሰብ ናብ ኢትዮጵያ ክንእትዋ ኢና ዝበልዎ ንሱ እዩ ንዓይ ተገድሰኒ ዘለዎ ንዓይ ካብ ሓደ ተራ ዩቱበር ዝተዛረቦ ንላዕሊ እቶም መራሕቲ ወያነ ዝዛረብዎ ዘለዉ ኣብ ኣኼባ ኣብ ማእከል መቐለ ተኣኪቦም እዮም ክዛረቡ ዝውዕሉ ዘለዉ ስለዚ ክዛረቡ እውን ብዙሕ ሰብ ዝሰሚዕዎም እዩ ስለዚ ካብ ኣምሓራይ ንዓይ ትግራዋይ እዩ ኣስጋዒ ንህዝቢ ኤርትራ ኢለ እየ ዝኣምን ንልዕላውነት ኤርትራ ኢለ እየ ዝኣምን ናይ ዶክተር ኣብይ ወስታታት ብዛዕባ ኤርትራን ቀይሕ ባሕራን ኣይሰማዕካን ዲኻ ኣቶ ፀጋ ብርሃን ብዛዕባኡ ኸ ብዙሕ ግዜ ከም ኤርትራ ኣብ ትሕቲ ኢትዮጵያ ዘላ ምሲልካ ዝወፅእ ካርታታት ድዩ ፅሑፋት ድዩ ካብ ሰበስልጣን ናይ ብልፅግናስ ኣየጋጠመን ድዩ ኣይረኣኻን ዲኻ እንታይ መስለክ ልዕሊ 20 ዓመት ኣብ ኩናት ይፀኒሑ እቲ ወደባት እውን ጠቅላይ ሚኒስትር መለስ ዜናዊ ኣይንጥቀመሉን መስተይግማሎም ይግበርዎ ካብ ናይ ኤርትራ ንጥቀም ናይ ጅቡቲ ክንጥቀም ይሕሸና ናይ ኤርትራ ወደባት ተጠቂምና ብረት ጥይት ገዚእና ኣሎም ኣለና ማለት እዩ ንህዝቢ ኤርትራ ኢልዩ ብቃልዕ ተዛሪቡ እዩ ስለዚ በዓል ኣብይ ግን ቀጥዒ ጌርና ፅርግያ ሰሪሕና መንገዲ ባቡር ርእቲና ብሕጋዊ መንገዲ ክንሰርሕ ኢና እዮም ዝብሉ ዘለዉ እምበር ወደባት ክጥቀሙ እዮም እምበር ንመንዳ እንታይ ኮይኖም ዳ ዘይጥቀሙ ብገንዘቦም ክጥቀሙ እዮም ብገንዘቦም ግን ክጥቀሙ ብዛዕባ እቲ ወደባት ኣይኮንኩን ኣቶ ፀጋ ብርሃን ዝሓተካ ዘለኹ እቲ ናይ ኤርትራ ልዕልናውነት ድፃባ መግለፂታት ሰበስልጣን ብልፅግና እወ እንኮላይ ቀዳማይ ሚኒስትር ዶክተር ኣብይ ኸ ኣይሰማዕካን ዲኻ እሱኾ ስለምንታይ ከም ስጋኣት ዘይተረኣየ ካየድ ብለካ ዘለኹ ዶክተር ኣብይ ዝተዛረባ ዓሰብ ክንካፈል ኢና ኢሉ ዓሰብ ክንካፈል ኢና ክብል ከሎ ንስታዲም ነቲ ኣብኡ ዘሎ ህዝቢ ዳኣ ተዛሪቡ እምበር ኣብ መስርሕ ዝኸይድ ዘሎ ምስ መንግስቲ ኤርትራ ዝገብርዎ ዘለዉ ኣካይዳ ግን እንታይ ዝብል ዘለኹ ብቐጥዒ እዮም ዝኸድዎ ዘለዉ ብቐጥዒ እዮም ዝገብርዎ ዘለዉ እየ ዝብል ዘለኹ ዓሰብ ዝካፈል ተዝኾን ንምንታይ ካብ ዓሰብ ድሮ ኸይዱ መራከቦም እትዮም ንምንታይ ዘይጥቀሙ ክሳብ ሕጂ እንድሕሪ ከምኡ ኮይኑ ከምኡ ይኮነን ንሳቶም ዝሓስቡ ዘለዉ ኤስት ኣፍሪካ ብኸመይ ናብ ብልፅግና ይሰጋገር ብኸመይ ናብ ምዕባለ ይሰጋገር ኢሎም እዮም ኣጀንዳኦም ኣቕሪቦሞ ዘሎ በዚ ምክንያት ከዓ ናይ ሶማልያን ናይ ኢትዮጵያን ናይ ሱዳን ናይ ኤርትራ ተራኺቦም ከዓ ኩሉ ተመያይጦም ሱዳን ከምዛ ሰብኣናያ መንጎ ተሪፋ እዚኦም ግን ምናልባት ስውር ኢድ ነዚ ምዕባለ እዚ ነዚ ርክብ እዚ ዘይደልዩ ሓይልታት ስለ ዘለዉ እዞም ሓይልታት እዚኦም ከምዘይከውን ገይሮም ነቲ ከባቢ ይሕምስዎ ንሪኦም ኣለና ማለት እዩ ስለዝኾነ እምበር ዶክተር ኣብይ ዝተዛረቦ ዘረባ ክንማቐል ኢና ዳ ኢሉ እምበር ዓሰብ ረኺብና ኣለና ወይ ዓሰብ ክንወስዳ ኢና ኣይኮነን ኢሉ ዓሰብ ኣነ እንድሕር ናብ ኢትዮጵያ ተዋሂባ ወይ እውን ኤርትራ ናብ ኢትዮጵያ እንድሕር ኸይዳ ኣነ ቀዳማይ ኣለኹ እቲ ወስታታት እሱ ጥራይ ኮነ እንታ ናይ ዓሰብ ጥራይ ደይኮነስ ብሓፈሹ ብዛዕባ ቀይሕ ባሕሪ ብሓፈሹ ከም ናይ ኤርትራ ልዕላውነት ድግስ ኣብ ዝተፈላለየ እዋን በጭቕ ዝብል ዋላ በቲ ኣፈኛ ናተው ናይ ወፃኢ ጉዳይ ነይሩን ድዩ እቲ ስግኣት ስለምንታይ ካብ ተጋሩ ጥራይ ደይኮነስ ካብ ኩሎም ኢትዮጵያውያን እዩ እቲ ስግኣት ናይ ኤርትራ ዝብል ኣተሓሳስባ ወይ ሓበሬታ ዘይሓዝካ እየ ዝሓትት ዘለኹ እሞ
ፖለቲካዊ ፀግዒ ወሰትካ ትመስል እምበር ተሓቂስ ትስጋኣትስ ካብ ኩሎም ዶ ኣይኮነን የትናተይ ጽቡቕ ኣለኺ ኣነ እውን ተረዲእኒ ኣሎ ግን እንታይ እዩ ዝብል ዘለኹ እዚ ኤስ ኣፍሪቃ ኣይኮነን ሲ ሙሉእ ኣፍሪቃውን ሓደ ወተሃደራዊ ሓይሊ እንተዝህልዋ ሓደ ወተሃደር እንተዝህልዋ ደስ እምበለኒ ነይሩ ንዓይ ኤስ ኣፍሪቃ ከዘን 4 ሃገራት 5 ሃገራት ሓደ ሓይሊ እንተዝፈጥራ ኸውን ገይሮም ደስ እምበለኒ ንዓይ ልዕላውነትና ዋላ ሓደ ዝገሰና የለን ስግኣት እውን ኣይኮነን ስግኣት እንተዝኸውን ነይሩሲ ንምንታይ ክሳብ ሕጂ እንታይ እዩ ዝፅበይ ዘሎ ንምንታይ እዮም ዘይጥቀሙ ዘለዉ ዓሰብ እየ ዝብል ዘለኹ ንምንታይ ኣብ ጅቡቲ ቢልዮናት ዶላር ይኸፍልሉ እዞም ብልፅግና ዝበሃሉ ፓርቲ ኣብ ትሕቲ ቁፅፅር ኢሳያስ እዮም ኮይኖም እዮም ዝረኣዩኒ ዘለዉ ንዓይ እዞም ካልኦት ናይ መቐለን ንብሎም ዘለና ሓይሊ ናይ ወያነ ግን ካብ ቁፅጥር ወፃኢ ብሓይሊ ንኢሳያስ ኣልዮም ብሓይሊ ክሕዝዎ እዮም ዝዳናደኑ ንሰምዖም ዘለና ስለዝኾነ እቲ ብሓይሊ ዝመፅእ ህዝበይ ከባሳብሰለይ ስለ ዝኾነ ሃገረይ ልዕላውነተይ ክደፍረለይ ስለ ዝኾነ ነዚ ከም ስግኣት እየ ዝሪኦ ነቲ ኣብ ትሕቲ መንግስቲ ኤርትራ ወይ ብስምምዕ ብቐጥዒ ተመሪሑ ዝመፅእ ግን ከም ዩኒቨርሲቲ እየ ዝሪኦ ዳኣ እምበር ከም ኣስጋእነት ኣይሪኦን እየ ዝብል ዘለኹ ኣነኻ እዞም ኣብዚ ከባቢ ዘለዉ ሓይልታት ኩሎም ንገዛእ ስልጣኖም እዮም ቀዳምነት ዝሰርዕዎ እስኻ ግን ህዝቢ ኤርትራ ዘርብሕ ስጉምቲ ድወስድ ዘሎ መንግስቲ ኤርትራ ዝብል ርእይቶ እዩ ዘለካ ብሓፈሽኡ ግን ኤርትራ ብግዳማዊ ኩነታት ጥራይ ድያ ኣብዚ ሕጂ በፂሓቶ ዘላ ደረጃ በፂሓ ናትካ ውሽጣዊ ገምጋም ብዛዕባ ኤርትራ እንታይ እዩ ናተይ ውሽጣዊ ገምጋም ናይ ዓደይ ናይ ሃገረይ ብትክክል ኣብ ኤርትራ ዘሎ መንግስቲ ብመዓልታዊ ኣጀንዳ ከም ዝምራሕ ይፈልጥ እየ ዲክታተር ምዃኑ እውን ይፈልጥ እየ ግን ኣነ ነዚ ከምኡ ክብሎ ከለኹ ኤርትራዊ ኮይነ እየ ከምኡ ዝብሎ ዘለኹ ኣነ ኤርትራዊ ኮይነ ፍትሒ ጎዲልሎ ኣብ ህዝቢ ኤርትራ ስለዚ ፍትሒ ስለ ዝጎደለ ደላይ ፍትሒ ተባሂለ እውን ይንቀሳቐስ ነይረ ማለት እየ ነዚ ኣካይዳ ናይ መንግስቲ ኤርትራ ፅቡቕ እዩ ብሙሉእ ይኮንኩን ዝብል ዘለኹ ኩሉ ፅቡቕ ኣካይድ ነይሩ ኩሉ ፅቡቕ ፀኒሑ ኣይኮንኩን ዝብል ዘለኹ ጀነራል ክዛረብ እንድሕር ኮይነ ብሰንኪ ስርዓት ኣብ ኤርትራ ዘሎ ዋላ ደኣ ከምኡ ንኹን እምበር ግን ልዕላውነትናን ስም ዓድናን ሒዙልና እዩ ፀኒሑ ህዝባ ግንባር ከዓ ከምቲ ንሕና ንፈልጦ ንናፅነትን ንፍትሕን ተቃሊሱ ናፅነት ኣምፅኡ ተሓደ በኺሩ ኣሎ ተሓደ ዝበኸረ ኣነ ዝሓትት ኩሉ ግዜ እምበር ንስኹም ዝበኸረ ይፈልጥ እየ ግን ክንኡ ንልዕላውነተይ ዝቃረን መንገዲ ዝሓዘ ጉጅለ ስለ ዝመፀ እየ ሕጂ ከዓ ኣነ ኣብቲ ፍርቂ በፅሒ ዘሎ መንግስተይ ተፀጊዐ ዘለኹ ብዓብዩ ኣብቲ ፕሮፋይልካ እውን ጀነራል ፊሊጶስ ወለ ዮሃንስ ኢኻ ጌርካያ ዘለኻ እሞ ፍሉይ ኣድናቆት ኣብ ሰራዊት ኤርትራ ስለ ዘለካ ድዩ ዋላ ከም ውልቀ ሰብ ኣብኡ ንዕኡ ዘለካ ናእዳ ወይ ብመንግስቲ ኣሜሪካ እገዳ ስለተገብረሉ ንዕኡ ንምቋም ኢኻ ኣነ ነቲ እገዳ ንምቋም እየ መጀመርታ ንእገዳ ምቋም እየ ሰቂለዮ ካልኣይ ነገር ከዓ እቶም ናህና ጀነራላት እቶም ተቃወምቲ ዝበሃል ደለይቲ ፍትሒ ይኮኑን ኣነ ብናተይ ኣገማግማ ደላይ ፍትሒ ዝበሃል ህዝብን ልዕላውነትን ኣልይዎ ፍትሒ ዝደሊ እዩ እዞም ተቃወምቲ እየ ዝብሎም ኣነ ብናተይ ኣረኣያ ተቃወምቲ እዮም ንዓይ እንታይ ክብል መስለኪ ሰይጣን ሲ ንኣምላኽ ይቃወሞ ይበሃል ኣምላኽ ሕማቕ ስለ ዝኾነ ግብሩ ይኮነን ዝቃወሞ ተቃወሚ በቃ ቶታሊ ፀላእ ስለ ዝኾነ ኣነ ግን ከምኡ ገይረ ኣይኮንኩን ዝሪኦ ዋላ ኢሳያስ እንድሕር ዳኣ ጠንቂ ናይ ዝኩሉ ምብትታና ኮይኑ ሕጋዊ መስርሕ ገይሩ ፍትሒ ጎዲሉ ኣሎ እሞ እቲ ፍትሒ እንታይ ጠንቅና ተባሂሉ ናብ ሰላም ንክንመፅእ ናብ ፍትሒ ንክንመፅእ ናብቲ ዕላማ መስዋዕቲ ናይ ህዝቢ ኤርትራ ንክንመፅእ ዳኣለይ ዝቃለስ እምበር ጠቕላላ ኣንፈተይ ኣጥፊኤ ህዝባዊ ግንባር ክፀርብ መንግስቲ ኤርትራ ጠቕላላ መንግስቲ ይኮነን ክብል ኤርትራ ኣይኮነትን ክብል ኣብ ኤርትራ ዘለዋ ብሄራት ሃይማኖታት ኣይኮነን ክብል ኤርትራ ትበሃል ሽም ኣይነበረትን ዶ ኣየላን ክብል ኣይኮንኩን ዝቃለስ ዘለኹ ስለዝኾነ ኣነ ናይ ጀነራል ፊሊጶስ ወልደ ዮሃንስ ኣንፃሩ ንሱ ክብል እዩ ምስ ተባሃለ እንታይ እዮም ገይሮም ናይ ጀነራላት ናይ ወያነ ምፅኦም እዮም ኣብ ፕሮፋይሎም ሰቂሎም ብዙሓት ተቃወምቲ ማለት እዩ ዕለቕለቕ ኣቢሎም ኣጆኹ ወያነ ንደቂ ኣምሓረ ወስኹ ንመንደፈራ ወስኹ ንባፅዕ ከኣለኩም ኢሎም እዮም ክፅሕፉ ተራእዮም ማለት እዩ ስለዝኾነ ኣነ ከዓ እንታይ እየ ዝብል ዘለኹ ኖ ጀነራል ኤርትራዊ ጀነራል ኣለኒ ኣብ ኩናት ሕማቅ ኮይኑ ኣይፈልጥን እዩ ኣብ ዝተፈላለየ ነገር ሃገሩ ዝሕሉ ዘሎ መንእሰይ ሒዙ ጀነራል ኣለኒ ስለዚ ጀነራል እዚ ጀነራለይ ካብቲ ንኤርትራ ዝፍክር ዘሎ ጀነራል ዝሰቅል ኣነ
ህዝቢ ኤርትራ ንዘለዓለም ዋጋ ከኽፍሎ እዩ እንዳበለ ዝፍክር ዘሎ ጀነራል ኣይኮንኩን ዝሰክል ዘለኒ ስለ ዝኾነ ኣነ ጀነራል ዘይኮነስ ናይ ኢሳያስ እውን ሰቒለ ምክንያቱ ኣብዚ ዝካየድ ዘሎ ኣብዚ ተወሊዑ ዘሎ ናይ ኤስት ኣፍሪካ ኣብዚ ዝካየድ ዘሎ ብፍላይ ኣብ መንጎ ፌደራልን ክልል ትግራይን ዝግበር ዘሎ ቶታሊ 100% እየ ዝብለክ ዘለኹ ምስ መንግስቲ ኤርትራ እየ ዘለኹ ብድሕሪኡ እንድሕሪ ደኣ ቀፂሉ ከዓ ኣነ ፍትሒ ጎዲሉ ከም ዘሎ ኤርትራ ጥራሕ ክዛረብ ዝኽእል ወይ ክሓትት ዝኽእል ቅድሚ ናብ ዳላስ መኻትካ እውን ናብ ሲያትል ተቐመጥ ነርካ ኢኻ ምሶም ተቃዋምቲ እውን ተፀንቢርካ ነርካ መስለኒ እንታይ ኮንካ ኢኻ ገዲፍካዮ ኣብዚ ዓዲ ክልተ መፅሄት እውን ሰሪሐሎም ነይረ ምናልባት እንተንቢብክ እንተን መፅሄት ኣብ ሲያትል ዝተሰርሐ ኣነ እየ ሰሪሐ እየን ብውልቀይ ዋላ ሓደ ሰብ ዝሓገዘኒ የብለይ ብገንዘብ እየ ሰሪሐ እየን ዋላ ሕጂ እንታይ ክብል እስከ ኣርእስተን እስከ ንገረና ፍትሒ ኣትብልታ መፅሄት ፍትሒ ኣትብል ክልተ ግዜ ሓቲመያ ኣብ ሳልሳይ ግን ከኺድኒ ይከኣሉን ማለት እዩ ተዲኪ ብቃልዕ ማለት ብቃልዕ በቃ ብሕፅር ዝበለ ደንቦ ተቃውሞ ካብ መንግስቲ ኤርትራ ይገድድ ብናተይ ኣረኣያ መንግስቲ ኤርትራ ይሕሸኒ ካብ ደንቦ ተቃውሞ ተዲኪ ኣነ ፍትሒ ጎዲሉ ኢለ ዝቃለስ እምበር ኤርትራ ንኸይትህሉ ወይ ብኣውራጃ ንኸመቃቕላ ወይ እውን ብሃይማኖት ንኸመቃቕላ ወይ እውን ከልእ ክብል ኣይኮንኩን ኣነ ብልክዕ ኣውራጃ ኢለ እውን ተዛሪበ እንደ ብዙሕ ግዜ ሕጂ እንታይ እትብለክ ዘለኹ ፅሕፍ ነይረ ኣነ ግን ኣነ ብኤርትራዊ ኮይነ ብመልክዕ ፍትሒ ምጉዳል ነቲ ፍትሒ ዘጉድል ዘሎ ኢለ ኣለልየ ደኣል ብስነ ስርዓት ፅሕፍ ነይረ እምበሪ ኣነ ጠቕላላ ብዝደንበ ተቃውሞ ካብ ዝመፅእ ብጀካ ምጉዳል ናይ ኣተሓሳስባ ናይ ሕልና ምህዛይ ብጀካ ምፍልላይ ካልእ ዋላ ሓንቲ ይረኹን ኣብ ሲያትል ከዓ ልክዕ ምስሓ ክልት ካልኣይ ምስሓቶም ኳታ መፅሄት ድሕሪ ሕጂ ኢሎሙኒ ሓደ ጉጅለ ማለት እዮም ብሕፅር ዝበለ ብኣውራጃ ዝተመቐሉ ብኣውራጃ ዝእከቡ ማለት እዩ ቅድሚ ሰሙን ይኸውን ብኣውራጃ ተኣኪቦም ዝዓዲ ኣኼባ ገይሮም ምስጡ ኣነ ፈልጦም እየ ዳሕራይ እንታይ ኢልና ሓደ ካብኦም ናይ ፋይናንስ ሓላፊ እዩ ናይ ፋይናንስ ሓላፊ ክንሱ ኣነ ናይ ስነ ፅሑፍን ናይ ሚድያን ሓላፊ ከለኹ መፅዩ ንዓና ካይ ነገርካ ኣነ ምሳኻ ስለ ዘለኹ ንዓይ ካይ ነገርካ ኣይትስራሕ ኢልኒ ንዓይ ሕጂ እዚ ሓድሽ ነገር እዩ ብመሰረቱ ኣብ ደንበ ተቃውሞ ካብ ዝመፅእ ኣነ ስለ ኣውራጃ ፈሊጥ እምበር ኣብ ኤርትራ ኣነ ወዲ 24 ዓመት የወፅየ ብመሰረቱ ስለ ኣውራጃ ይፈልጥ ኣውራጃ እንታይ ጥቕሙን ዋላ እንታይ ዓይነት ህዝቢ ነብሮ እውን ኣይፈልጥን ዋላ እውን ብመሰረቱ ከምኡ ዓይነት ስምዒት ኣይነበረንን ሕጂ ከዓ ጠቕላላ ኣብዚኦም ዝመፅኡ ከምዛ ዝብለኪ ኣከሙ ከተኣታትውን ምስ ፈተኑ እንታይ ገይረ ሕኽኽ ኣቢለ ናብ ዓደይ ናብ ሃገረይ ናብ ዝነበርክዎ ናብ መንነተይ ተመሊሰ ኣለኹ ማለት እዩ ኣብ ክልቲኡ ጌጋ ከም ደሎ ትገልፀለይ ኣለኻ ኣቶ ፀጋ ብርሃን ኣብቲ ናይ ኤርትራ ብዓብዩ ፀረ ፍትሒ ምዃኖም ፍትሒ ጉዲሎም ከማን ብዓብዩ ኣብ ደንበ ተቃውሞ ሄድካ ክትቃለስ ፈቲንካ ኣብቲ እውን ካልእ ዕንቅፋታት ኣጋጢሙካ ሕጂ ብምውድዳር ኣብቲ ኮንካ ምቅላስ ሓይሽ ምስ መንግስቲ ኤርትራ ኮንካ ምቅላስ ሓይሽ ዝብል ዲኻ ስጉምቲ ወሲድካ ኣብቲ ኮንካ ምቅላስ ከ እንታይ ፀገም ነይርዎ ኣብቲ ደንበ ተቃውሞ ኮንካ እንታይ ይመስለክ ደንበ ተቃውሞ ጠቕላላ ዕላማ ዝበሃል የብሉን ብጀካ ፅሊ ኢሳያስ ዝብል ዋላ ሓንቲ ዕላማ የብሉን ዋላ ሓንቲ ኣብ ውሽጡ እውን ዋላ ሓንቲ ክሰርሓሉ ዝኽእል ኣጀንዳ የብሉን ሕጂ እንታይ እዩ ኣነ ቅድሚ ሕጂ እውን ኣብ ኢትዮጵያ ዘለዉ ሻዕብያ ኣትዩ ምስ ተባህለኒ ንትግራይ ኣብ ኢትዮጵያ ዘለዉ ስደተኛታት ብምልኦም ንዓዶም እንተዝምለሱ ኢለ ንምንታይ መስለኪ ሓደ ብዝሒ መንእሰይ እንተልዩ ብተዓዲ ዝኾነ ነገር እቲ ሓድሽ ነገር ኢኻ ትርኢ እቲ ለውጢ እውን ብቕቢሉ እዩ ዝመፅእ እቲ ሃገር እውን ብቕቢሉ ትስራሕ ስለዚ ኣብ ሊብያ ዘለውን ሕጂ እውን ከምኡ እየ ፀሎት ዝገብር መንግስቲ ኤርትራ ኣትዩ እንተዝወስዶም እንተዘድሕኖም ካብ ሞ እንተዘድሕኖም ፅቡቕ ነይሩ ባህላ እቲ ዓዲ ካብ ብዘይ መንእሰይ ተርፍ መንእሰይ ኣብኡ ክህሉ እየ ዝመርፅ ስለዚ ኣብዚ ደንበ ተቃውሞ ከዓ እብለክ ኣለኹ ንኣብነት ገንዘብ የዋፁ ገንዘብ ኣዋፂኦም ንመን እዮም ምሳይል መግዚ እዮም ዝሰዱ ዘለዉ ንስመራ ንክትኮስ ማለት እዩ ስለዚ እንድሕሪ ኣብ ውሽጦም ኮይነ ነዚኦም መንነት ዘይብሎም ምስኦም ኮይነ መንነት ሰሪሐ ድሕሪ ሽዑ ናይ ቃልሲ መንፈስ ፈጢረ ካብ ዝቃለስ ንምንታይ እቲ መንነት ዘለዎ ኤርትራዊ መንግስቲ ኣብኡ ኮይነ እቲ ጎዲሉ ዘሎ ፍትሒ ዘይሓትት ፈዲኪ ክሳብ ሕጂ ዋላ ሓንቲ ክልተ ሚእቲ ከፈልኩን ከፊሎም ኣይፈልጥን ግን ብቐዳማይ ንባድመ ጀሚሩ ዶ ትግራይ ብምሉእ ጣሒዞማ ንባድመ ክኸዲዮም ዝተባህለ ያ ናብ ሲያትል ደው ኢለ መን ከም ዝተቐበለኒ ይፈልጥኒ ሓደ ተቐቢልኒ እንታይ ክገብር ይኽእል እዮም ዋላ ምኸድኩን ዓደይ ማለት እየ ፈዲኪ
أب عدي أنت متكو أب عدي ولا تمنجست كمان أب عدي تزقتلني مسكتكو عمري عدي أبزفول يزقبر نحري يوم ما يوم تم تفكر زلون تم يوم كن أبي كم تقبرون ونايفلتني سلازم خوان إيه أبي كم تقتلون ونايفلتني سلازم خوان أنا أنت يزبل زلهم مسلكي أتمنى إن تزلوا منجستي حشني إيرترا منجستي إيرترا تبعي لتسوع زلوا إيرترا وخوينا مسؤول تفتح تقولي زلوا فتح خدالي شني يزبل زلوا እዞም ሰባት እዮም ግን መጀመርታ ንባዕሎም ውዳበ ዝበሃል የብሎም ውዳበ ክትገብራውና ይትኽእልን ኢኻ ማእከል እንታይ መስለኪ በቃ ንቐታልዮም እዮም ዝሕግዙ ንቐታልዮም እዮም ዝሕግዙ 20 ዓመት ኣብዚ ደንበ ተቃውሞ ኣብ ኢትዮጵያ ብዙሕ ጉባኤ ተገይሩ ብዙሕ ምንቅስቓስ ተፈጢሩ ብዙሕ መናእሰያት ክቃለሱ ወሪዶም ክሳብ ኢሜይሎም ዝፈተሽዎም ኣለዉ ናይ ድህንነት ናይ ኢትዮጵያ ተጋሩ ክሳብ ምክንያቱ በቃ ኣባሳጭዮም ትግራይ ከም ዝወፁ ገይሮም ነቶም ተቃለስቲ ስለዚ ኣነ እንታይ ዝብል ዘለኹ እዚ ኩሉ እዚ ሳክቲ ሓሶት እዩ ካልኣይ ነገር ኣብ ኣሜሪካ ኮይነ ኣነ ፍትሒ ክደሊ እንታይ ይኽእል ኢልኪ ተኣምኒ ኣነ ንባዕለይ ኣይኣምንን እየ ፈዲ ኣብ ኣሜሪካ ኮይነ ገንዘብ ጥራሕ ክሕግዝ ዝኽእል ወይ ከዓ ሰላማዊ ሰልፊ አቶ ጸጋ ብርሃን እዋ ንኣብነት መንእሰይ ተዝምለስ ልብሱ ኢትዮጵያ ደሎ ወላ ሊብያ ደሎ ትብል ኣለኻ ከም መንእሰይ ካስኻ ቀዲምካ ገዲፍካዮ ወፂኻኻ ሕጂ ግን ዋላ ምኾትኩን ኣነ ትብለኒ ስለ ዘለኻ ስለምንታይ ደኣ ንባዕልኻ ወፂኻ ንኻልኦት ናብ ኤርትራ ከይዶም ኣብ ኤርትራ ምስ ተመለሱ ከጋጥሞም ዝኽእል ነገር ኩልና ንፈልጦ ኢና ክንግምቶ ንኽእል ኢና ከምኡ ትምነየሎም ክብለካ ደልየ እሞ ኣነ እውን ክኸይድ ድልው እየ ትብል ኣለኻ ኣብ ኤርትራ ዘሎ ሽግር ምቕያር ይቐልል ካብ ምስ ተቃወምቲ ኮንካ ምቅላስ እውጅ መርገፂ እዩ ዘለካ ትክክል ኣብዚኣ እንታይ ከረዳእኪ ደሊ መስለኪ ኣብ ትግራይ ከለና ንሕና ክሳብ ሕጂ እንተዝህሉ እቲ መንግስቲ እውን ኣብ እንታይ ይገብር መስለኪ እቲ መንግስቲ ኢትዮጵያ እቲ ስርዓት ወያነ ማለት እዩ ብሓፂሩ መንግስቲ ኢትዮጵያ ክብለ ይደልን እቲ ጭፍራ ወያነ እንታይ ዝገብር መስለኪ ክልክዕ ከምዘን ሃባይ ናይ ቤት ገርግሽ እንስሳታት ከምእን ማዓስከር ሰሪሑ ኮፍ ዘብለካ ማዓስከር ሰሪሑ ኮፍ የብለካ ንክትወፅእ ናይ 24 ሰዓት ናይ 12 ሰዓት ትወሃበካ ወረቐት ኣፍቂድካ ትኸይድ ከተማ ገንዘብ ዝመፅኻ እንተልየን ትቕበል ወይ ዝድወል ተሊካ ትደዋውል ወይ ከዓ ካልእ ትገብሮ ነገር ተሊካ ጌርካ ትመፅእ ዶክተር ኣብይ ምስ መፀ ግን ዝኩሉ ፊልም ዝሰርሑ ንሪኦም ኣለና ዝኩሉ ልዕሊ 10,000 ዝኾኑ መንእሰይ ካብ ካምቢታት ወፂኡ ኣብ ኣዲስ ኣበባ ተቐሚጡ ንሪኦ ኣለና ብዙሓት ቢዝነስ ከፊቶም ብዙሓት ገዛውቲ ገዚኦም ብዙሓት ደረፍቲ ክደርፉ ንሪኦም ኣለና በቃ ናፅነት ረኺቦም ይሪኦም ኣለኹ ኣብ ሊብያ ዘለዉ ግን ይቕተሉ እየ ዝሪኦም ዘለኹ ይቕተሉ ስለ ዝሪኦም ዘለኹ ንዓዶም እንተዝምለሱ ካብ ህፀፅ እኮ 10,000 ዝኾኑ መንእሰይ ተመሊሱ ንዓዲ ተባሂሉ እዩ ተመሊሱ ግን ዋላ ሓንቲ ይኮነን ናብ ቦቦት ተወዚዑ ማለት እዩ ኣነ ክወፅእ ከለኹ መጀመርታ 2003 መወዳእታ እየ ወፅየ 2003 መወዳእታ ዋላ ሓደ ሰብ ኣይወፅን ነይሩ ካብ 2005 እንዳሓሪ ህዝቢ ዝወፅዩ ክወፅእ ከለኹ ቀንዲ ምክንያት ከዓ ኣነ መፃየሲ እንታይ እዩ ኢለ ሓሲበ መፃየሲ እንታይ እዩ ወታደር ኮይነ ደ ኣገልግሎት ነርካ ዶ ጸጋ ብርሃን እዎ 5 ዓመት ኣገልጊለ ክንደይ ዙርያ ኢኻ ታሻዓይ ዙርያ ኣብቲ ኩናቱን ኣርኪብኩም ኢኹም ታሻዓይ ዙርያ ኣርኪብና መወዳእታ ካልኣይ ወራር ሳልሳይ ወራር ከዓ ብምሉእ ኤርትራ ከም ሃገር ጠጠው ክትብል ኣለዋ ድሕሪኡ ኢና ፍትሒ ክንደሊ ባህላ ኢኻ ብትክክል መጀመርታ ኤርትራውነትን ልዕላውነት ኤርትራ ተኸቢሩ ክቕፅል ኣለዎ እቲ መንግስቲ ብኣካይድኡ ከመዓራር ኣለዎ ኢለ ከዓ ይቃለስ ግን መንግስቲ ኤርትራ ብፍላይ ከዓ መንግስቲ ኤርትራ ክንብሎ ከለና እቲ ዝመርሕ ደሎ ጉጅለ ናይ ውሕዳት ኣብ ኤርትራ ዘሎ እወ ንኤርትራውያን ኤርትራውነቶም ከም ድፀልኡ ገይሩ ኣይሓዞም እንድዩ ሕጂ ኤርትራውነት ከም ብደገ ብፍላይ ብተጋሩ ከም ተጠቅዕ ጥራይ ጌርካ ምግላፅ ፍትሓዊ ድዩ ርትዓዊ ድዩ ኣነ ብኣጀንዳ እዩ ዝመሓደር ኢለክ ምክንያቱ ብኣጀንዳ ማለት ናይ መዓልቲ ማለት እዩ ዝኾነ ነገር ክፍጠር ከሎ በቃ ብኡ ብኸመይ ትሕዞ ሽዑ ኢኻ ስጉምቲ ትወስድ ማለት እዩ ፖሊሲ ይብሎምን ኢኻ ትብለን ዘለኻ ፖሊሲ ይብሎም ቀዋሚ የብሎም ቤት ፍርዲ የብሎም ነቲ መንእሰይ ከመይ ገይሮም ከም ዘባህርርዎ ካብ ዓዱ ሃፂሉ ከም ድወፅእ ግን ዝተወሃሃደ ስራሕ እዮም ዝሰርሑ ኮነ ኢሎም እዮም ሰሪሖሞ ኮነ ኢሎም ንክንወፅእ ኮነ ኢሎም ሰርሑ ነይሮም እሞ እዚ ከምዚ ዓይነት ኮነ ኢሉ ንመንእሰያት ኤርትራ ሃፅ ዘበለ ኣብ ኤርትራ ዘሎ ስርዓት ከመይ ገይሩ ሕጂ ንኤርትራ ክከላኸለላ እዩ ድብል እምነት ኣሕዲርካ ኣሉ
ንኤርትራ ደኣ ንገዛእ ነብሱ ክብል ንስኻሲ ድፋዕ ትሰርሕ ንገዛእ ርስኻ ክትብል ኢኻ ትከላኸላ ኮንካ ሕጂ ብሓፈሽኡ እቲ ኩነታት ትሪኦ ኣለኻ ኣብ ኢትዮጵያ ዘሎ ኩናት ኤርትራ እውን ተበቕታ እንተተዘዋወሪ ኣብ ኩናት ኣላይና ክንብል ንኽእል ከመይ ከተንብቦ ዘለኻ መጻኢ ዕድል ናይዚ ህዝብን ሃገርን ከመይ ክኸውን እዩ ኤርትራ ተገደሰና ኣብ ኤርትራ ተኪርና ንዛረብ ኣነ እንታይ ዝረአየኒ መስለኪ ኣብ ኤርትራ ዘሎ ስርዓት ብትክክል ኣሪግ እዩ እቲ ስርዓት ኣብ ኤርትራ ዘሎ ብፍላይ ከዓ እቲ ህግደት ብሓደ ሰብ ዝውር ጠባይ ናይ ኢሳያስ ከምኡ ጌርና ዘሎ ኢሳያስ በቃ ናይ ባዕሉ ኣካያይዳ እምበር ናይ ህዝቢ ኤርትራ ድሌት ወይ እውን ናይቶም ሰዓብቲ ድሌት እውን ኣይኮነን ስለዚ ህዝቢ ኢሳያስ ኣብ ሰዓት እዚ ንዓይ ማይ ጥራሕ ዘይኮነስ ናብ መሬት ገፁ ዝኸደ ኮይኑ ይስምዓኒ ካብቲ ዓንተ ኣርባዕተ ጠባያት ዝነበርኩ ናብ መሬት ገፁ ኮይኑ ይስምዓኒ ምክንያቱ ብዙሕ ነገር ክርኢ ከለኹ ቀደም ብዙሓት ህቡባት ናይ ኤርትራ ብዙሓት ሰበስልጣን ብዙሓት ጀጋኑ ኣብ ሚድያ ክወፁ ኣይንሪኦምን ነርና ምክንያቱ ኣደኖም ይቐንአሎም ድዩ ዋላስ ንዖም ሰዓብቲ ከየጥርዩ እሞ ብኡ ገይሮም ናብ ካልእ ከይከዱ ድዩ ዝፈርህ ዋላ ሓንቲ ዝፈልጦ ነገር የብለይን ግን ናይ ባዕሉ ኣካይዳ ነይርዎ ኣብ ሰዓት እዚ ግን ናብ መሬት ተቐይሩ ዝብለክ ዘለኹ ብዙሓት ከምኡ ክንርኢ በቂዕና ብዙሓት ታሪክ ናይ ሰውራና ብትክክል ኣብ ሰዓት እዚ ኣብ ዝኾነ ይወፅእ ኣሎ ኩሎም ኣርቲስት ትሪኦም ኣለኻ ኣብ ዩቱብን ኣብ ገለን ይወፅ ኣለዉ ቅድሚ ሕጂ ደርፊ ክወፅእ ከሎ ንሃገራዊ ደርፊ እንተዘይብላ ይትወፅእ እንትበሃል ነርካ ኣብ ካሴት ማለት እዩ ሕጂ ብሰዓት እዚ ግን ማዕረ ኩሉ እዚ ነገራት እዚ እንዳዝሓለ ይኸይዱ ዘሎ ስለዝኾነ መንእሰይ ንሕና ኣነ ኣብ ሰዓት እዚ ኣብ ዓዲ ተፀንሕሲ እንታይ ምገበርኩ ወይ ከምዚ ዘለና ኣፍልጦ ኣብ ዓዲ ነይረ ተዝኾንሲ እንታይ ምገበርኩ ነይረ ዝብል ወገነ ስለዚ ንሕና እንታይ ኢና ክንገብር መንግስቲ ወይ እቲ ዘሎ ስርዓት ኢሳያስ ስለዝሓመቐናስ ዓድና ገዲፍና ንውፃእ መንእሰይ ይውፃእ እቲ ዓዲ ኣይትልማ እቲ ዲጋ ኣይስራሕ እቲ ሕርሻ ኣይካየድ ክንብል የብልና ነ ዝብል ዘሎ ብሕፅር ዝበለ መንእሰይ ኣብኡ እንድሕር ኣልዩ ካብ መንእሰይ ኩሉ ነገር ዝመፅእ እሞ እቲ ጎዲሉ ዘሎ እውን ብኡ ጌርና ክንረኽቦ ንኽእል ኢና ዝብል መርገፂ እዩ ዘለኒ ስለዚ ንምንታይ ንባዕልኻ ወፂኻ ንኻልኦት ኣብኡ ክኾኑ ትደልዮም ኣለኻ ዝበልክኒ ግን ኣነ ብትክክል ሰላም ትፍርር መሰበሉ ኣብ ውሽጠይ ዝወዳእክዎ ነገር እዩ ሰላም ተፈራሪሞም ምሽወ በቃ ሕጂ ኣነ ብኸመይ ክሰርሕ ይኽእል ወፅየ ጀርዲነ ኢለ ከልምዕ ወይ እውን ኣብ ዝኾነ ዓዲ ከይደ ዝኾነ ነገር ክገብር ኣለኒ ኢለ ተበጊሰ ሕጂ እንታይ ዝብል ዘለኹ መንእሰይ ስለ ዝኾንኩ ኣነ ናይ ለውጢ እየ ዝደሊ ዘሎ ናይ ለውጢ ብኸመይ ክልወጥ ይኽእል እየ ዝሓስብ ዘሎ ኣብቲ ዓዲ እንተልዩ መንእሰይ ኣብ ሰዓት እዚ ከዓ ከምኡ ገይሩ እቲ ለውጢ ከምፅኦ ይኽእል እዩ እየ ዝብለክ ዘለኹ እንተዘየምፅእ እኳ እንታይ ክትገብር ትኽእል መስለክ ኣብ ዓዲ እቲ ትሕቲ ቅርፂ ዝበሃል ሰርሖ ትኽእል ኢኻ ትሕቲ ቅርፂ እንድሕር ሃኒፅካ ተንዲጋታት ተሃኒፀን ዘለዋ እንድሕር ዳኣ ተሃኒፀን ምስ ኢትዮጵያ እውን ሰብ እናፈረሰ ዓዲ ዲጋ ተተሃንፀ ረብሓ ድዩ ብዓብዩ ኤርትራ እቲ ሕብረተሰብ ናይ ኤርትራ ስድራ ቤት ናይ ኤርትራ ይስደድን ፋሕፋሕ ይብልን ይፀንትን እንዲድ ኣሎ ብድኽነት ብቁጠባዊ ሕፅረት ጥሜት ቀሊል ኣይኮነን ኩናት ብዓብዩ ዝሕጂ ዘሎ ኩናቱን ቀሊል ስምብራት ኣይኮነን ክህልዎ ሰብ ህይወት በላዕ ኣሎ ቁጠባ በላዕ ኣሎ ብዙሕ ነገር ኣሎ ሕጂ ወግዒ ደይሰማዕናዮ ፅኒሕ ኢልና ክንሰምዖ ንኽእል ማለት እዩ ስለዚ እቲ ኤርትራ ከም ኤርትራዊ ሕብረተሰብሲ ንላዕሊ ዲና ንኸይድ ኣለና ንታሕቲ እቲ ገምጋምሲ ከመይ ከተንብቦ ዘለኻ እዚኣ ሕቶ እዚኣ እንታይ ይመስለኪ ብቕልል ዝበለ ንነፍስኺ ክትሓትያ ዘላትኪ ወፂና ኸ ፈቲሕናዮ ዲና ኢልኪ ሕተት እያ ሕጂ ምናልባት ክትምለሰልክ ትኽእል እያ ዝብል እምነት ኣለኒ ወፂና ንሕና ካብ ዓድና ወፂና መንእሰይ ካብ ዓዲ ወፂስ ፈቲሑ ወዲ ይሽግሩ ዶ ዋላ ይሳቀ እዩ ዘሎ ኣነ ንኣሜሪካ መፅስ ኣነ ነታ ምውፃእ ኣይኮንኩን ዝብለካ ዘለኹ ምውፃእ መፍትሒ ይኮንኩን ዝብል ዘለኹ ኣነ እታ ነታ ስርዓት ምድጋፍካ ሕጂ ብዚ እዋን እዚኣስ ምስ መንግስቲ ኤርትራ ኮይንካ ለውጢ ክመፅእ ክእል እዩ ዝብል እምነት ምሕዳርካ እቲ መንግስቲ ኤርትራ ንፅቡቅ እቲ ለውጢስ ንፅቡቅ ገፁ ይኸይድ ኣሎ ድዩ እንታይ ተተማመን ኣለካ ንዑ ዝብል ዘለኹ እምበር ንምውፃእ ኣይኮንኩን ኣነ መንእሰያት ንምውፅኦም ኣይኮንኩን ዝድግፍ ዘለኹ ኣብ ኤርትራ ለውጢ ከምፅእ ዝኽእል እቲ ኤርትራ ዘሎ ብዝያዳ ከዓ እቲ መንእሰይ ልዕሊ ኩሉ ከዓ እቲ ዓጢቑ ብረት ሒዙ ዘሎ ወይ ሰራዊት ዝመርሕ ዘሎ እዩ ዝብል ግምት እዩ ዘለና ኣነ እቲ ኣንፈት ግን ናብኡ ገፁ ድዩ እቲ ለውጢ እናተይ ገምጋም ገዲፈ ኣይኮነን ዋላ ክብለክ ይኽእል እየ ሚእቲ ካብ ሚእቲ ኣይኮነን
كبلكي مو دحراي نابلوط سلازي كدس بويانا نورر وي مسايلي تكسمو نعم سكم تكون وصل لهم يبلنا دينا كوميدي خبل زلن مخوم عايكون كون انا سي انتي بحثت زبل انتي زبل انا مسلكي نعاي بناتي انا كم ولكي نهز بيرتا ويانا شعبيان حديم توديكي ويانا شعبيان حديم لك حادث صلاة انت تعالي لك نعاي زبل خويني يسمعني انا يوم قدم كتفي خد لما انا ني إرترا للاونة إرترا نيشتي ولا حنت سقوم تتخونون ويانا خاطون عيدلي يعني أتصب قتل ليه الساعتهم جن من الوقت قتيلهم الناس بيقولون حد علم وين عدنا مثلا ولا لاونا نادي فيهم الناس بيقولون أنت تعلم نسوم يوم لاونا نادي فيهم مجمرتا تاي سقومتي قبل ملسي توهيبهم يزبل زلو من قست إرترا من سي يتفق كم زلو أبكينات أتيهم زموتي قال أزي بقى فولت نجاري نفولت قداي سلزغوني جن تجديدو يزبل أنا تجديدو يو أتيدا أمبر فوتي أيكونن فوتي زعت تزغون نمنتاي كل تعامد كلمو زي أتو فوتي أيكونن الرايبل أتو تجاورهن بزحينا تزاريبنا مو أمود أتاخذ تدلي هلو دي بأخنود بحثت زبالة أنا إيرتراوي أنا إيرتراوي سلزغونكو إيرتراوي خويني هدا بزعبة إيرترا زارب زلو خمبر وي تقراي تسعر وي تقراي كوينة ويون تقلع إيرترا تبها لي نبرتن إلي ويون ريفرندم كان بحدش كجبر له ويون حدا شاقر كنصرح هنا حزب خانتي حزب صرحي لكم كنت قال زلو استهانت حزبين استهانت هاجرن علاتني استهانت قبلك ببلاصه بصرقيا قاليكم كنت بزلو هاجر علاتني حزب لني انا زي حزبين هاجرن زي بخمي كايدا بزلو سرعاتي يصبو يخيد على ديلون يخيد اللون سلازي فتحي ودي لله ناي لمعاد كاين يقبر او فورت خيموسو زغوني سرعات يلن زي بمولو طقلالا اني ارترا زتكم نغرات بزح نغر سلازلو اسو بمولو سلازيلو انا فتحي يدليه اب عدي فتحي خنقس عدي كمعول المنقدي يدليه ابزا ساعات زي اغن منغوزم كل تحايلتات زغبر زلو قالتي اتي ساعات ويانه كتفعل لي ازدلي معناته اسقعي سلازخونني هاجري مالتي أتو تجابرهن دستا تجاي كاب دالاس حبرات منقسات أمريكا نزحب كاني حبريتا بزي عقابن مرقص إخا سلاز قلص كالي يغني لي كبرتي هابلي أبكالا قاطامي يخدو للكاي بتكنيكا ومخنيات نخل أي جزينا نرخب دلنا مو نزر أخايو تعقستون دقي مخمس قنا كايدلي كبرتي هابكا يغني لي أناون نعاخ نعارقو تاقدش كسلز حدث كني رودي إرنا خاء البروفيشنال سراحكم تصبوا مداباتكم بتعامي يزدنقكم تينكيو بتعامي زي دمت راديو إيرنايو كبرات سمعتي راديو إيرنا مس منسي تجابرهن دستا تجاي كاب دالاس حبرات منقسات أمريكا زغبركو زتبز توديلو داغم بخار مدب كملسكم يتقاصيركم ايبلنا سنايقنه راديو إيرنا